Let's go. Minister Badr Abdulati declared that governance of the Red Sea is the exclusive responsibility of its coastal states, emphasizing their primary role in safeguarding security, stability, and natural resources, per Ahram Online. Speaking at the 5th Aswan Forum for Sustainable Peace and Development on Sunday, Abdulati launched the Suez and Red Sea Initiative for Economic and Maritime Development, STREAM, a strategic plan to drive sustainable regional... حجي انتاينا نرد لنا زي قداي ناي قبطي اب كونفرنس زتجبر بقداي ناي كبار تزاريبهم نيرهم قبطي زي دما مس منتاي حجي يقبرالو كله تنريو زلنا اب عفار زقبر زلو اب اثيوبيا زقبر زلو كله انتاي كتقبر لك هذا ناراتيف كتفتر لك انتاي زبل ناراتيف يخا كتفتر زلك كويناتي مص الله بتزوبا زبل سلازي نتو كوينات دما بين غيركا ادفرتايز زقبر كل غزي ادفرتايزمنت ناي كوينات ب እተን ሚድያታት ናይ ኣሜሪካ ጌርካ ኢኻ በዚ ገይሮም ድማ ኩናት ይመፅእ ኣሎ ኢሎም ኣጀንዳ ናይ ኩናት ክገብሩ ዝፍትኑ ዘሎ ስምዕዎ ኣብዚ ኤርትራን ናብ ኩናት ከኣትዋ ከም ዝኽእላ ሓዱሽ ፀብፃብ ወፂኡ ኣብ መንጎ ኢትዮጵያን ኤርትራን እናዓበየ ዝኸይድ ዘሎ ደበና ኩናት ቀርኒ ኣፍሪካ ሓደጋ ኣንጸላሊዎሎም መጽሔት ፎሬን ፖሊሲ ኣብ ዝሶምን ዚ ኣብ ዘውፅኦ ትንታነ ኣብ ክልል ትግራይ ኢትዮጵያ ኣብ ዝቕየር ዘሎ ፖለቲካዊ ምዕባለታት ኣብ መንጎ ኢትዮጵያን ኤርትራን ዳግማይ ኩናት ናይ ምክያድ ሓደጋ እናወሰኸ ይኸይድ ከም ዘሎ ኣጠንቂqa እቲ ብዕምቆት ዓለማዊ ጉዳይ ዝሽፍን ኣብ ኣሜሪካ ዝመደብር ሕታም ኣብ ቀረባ እዋን ዝተርኣየ ምዕባለታት ነቲ ክሳብ ሕዚ ኣብ መንጎ ክልቲኦም ጎረባብቲ ክፉት ግጭት ዘሎ ሃዋህው ሚዛን ዘይርጉጽነት ክሽርሽሮ ከም ዝኽእል ኣጠንቂቁ ንልዕሊ ሓደ ዓመት ኣብ መንጎ ኤርትራን ኢትዮጵያን ካልእ ኣዕናዊ ኩናት ቀሪቡ ይረአሎ ክትብል ጽሒፋ እታ መጽሔት ኣብ መንጎ መራሕቲ ክልቲአን ሃገራት ዘይዕረቕ ዝመስል ፍልልያት እናገደደ ዝኸይድ ዘሎ ዘረባታትን ወተሃደራዊ ምልዓላትን ከም ኣዝዩ ኣስጋኢ ምልክታት ብምጥቃስ ምኩራት ክኢላታትን ፖለቲካውያንን ከምኡውን ፍሉጣት ሰባትን በተደጋጋሚ ስጋቶም ይገልጹ ከም ዘሎ ኣመልኪታ ብመሰረት እቲ ትንታነ ሕድሕዳዊ ዘይርጉጽነት ድኹም ሰላም ንኽቕጽል ዝሓገዘ እኳ እንትኾነም ኣብ ቀረባ እዋን ኣብ ትግራይ ዝተርኣየ ምዕባለታት ነዚ ስቡር ልጓም ከዳኽምን ግጭት ከበግስን ይኽእል ብምባል ኣጠንቂqa እቲ ፀብጻብ ኦኬ ከም ዝንሪኦ ዘለና ብኩሉ መዳዮም ነቲ ፎሬን ሪሌሽንስ ዝበሃል ናይዚ ኤፍፒ ዝበሃል ኣብ ጉዳይ ናይ ኩናትን ናይ ዕግርግርን ክኸውን ከሎ ቀዳሞት ካብቶም ዝጥቀሱ ናይቲ ኤስታብሊሽመንት ናይ ኣሜሪካ ዘሎ እዩ እቲ ፎሬን ሪሌሽንስ ዝበሃል ስለዚ ከም ንሪኦ ዘለና ሪፖርት ኮሽንስ ሆርን ኦፍ ኣፍሪካ ፌስስ አ ግሮዊንግ ዴንጀር ኦፍ ኢትዮጵያ ኤርትራ ዋር ስለዚ ናይ ኢትዮጵያ ናይ ኤርትራን ኩናት ክህሉ ከም ዝኽእል ዝገልጽ ኣብ ፕሮፓጋንዳ ጎኑ ጎኑ ናይቲ ንሪኦ ዘለና ሓደ ካብቲ ንሪኦ ዘለና ኩነታት ድማ እዚ let me give you ከምዚ ዓይነት ስእሊ በብዝሒ ዝወፅእ ዘሎ እዚ ትሪእዎ ዘለኹም ሰራዊት ናይ ኣንጻር ኤርትራ ዝብገስ ዘሎ ሰራዊት ናይ ዓፋር እዮም ዝብልዎ ዘለዉ እዚ ከዓ ምስቲ ጌታቸው ረዳን ጻድቃንን ከይዶሞ ዘለዉ ድሓን ንሳቶም እንታይ ይብልዎ ኣለዉ ክነተሓዞ ስለ ዝኾነ ኩሉ ፊልሚ ምዃኑ ክርዳእና ክኽእል ኣለዎ እንዋጋለን ጦሩ ለቀይ ባህር የተዘጋጀው ጦር በዛሬው ዕለት ተመርቋል። የኤርትራው ፕሬዝዳንት ኢሳያስ አፈወርቂ አስተዳደርን በነፍጥ ኃይል ለመገርሰስ ዝግጁ መሆኑን የገለጸው ጦሩ በተጠንቀቅ ላይ ነኝ ሲል በዛሬው መግለጫው አሳውቋል። በቀይ ባህር ጉዳይ ኤርትራ መንግስት በትጥቅ ትግል ለመታገል እየተንቀሳቀሰ የሚገኘውና ራሱን የቀይ ባህር አፋር ዲሞክራሲያዊ ድርጅት ብሎ የሚጠራው ድርጅት ለ3 ወራት ያሰለጠናቸውን ወታደሮች በዛሬው ዕለት ለመጀመሪያ ጊዜ ማስመረቁን ይፋ አድርጓል። ቀይ ባህር አፋር ወይም አርሳዶ በዛሬው ዕለት ይፋ ባደረገው መግለጫው በተመሳሳይ ዓላማ ላይ ለሚገኙ ለሌሎች የኢሳያስ አስተዳደር ተቋሚ ኃይሎች ጥሪውን አስተላልፏል። የኢሳያስ አስተዳደር ቀይ ባህር ዳርቻውን ተንተርሶ እየኖረ የአፋር ህዝብን ፍላጎት ጨፍልቆ ከፍተኛ ጭቆና እየደረሰበት ነው በሚል ምክንያት ነፍጥ ስለዚ ከምዚ ንሪኦ ዘለና እዚ ስእልታት እዚ ለንቀነ ካብቲ ንሳቶም ኣበጊሶሞ ዘለዉ ኣጀንዳ ናይ ኩናት ምስኡ ዝተሓሓዝ ኮይኑ ከምቲ ትሪእዎም ዘለኹም እዚኦም እዮም እቶም ነቲ ሓየት ዝኾነ ሰራዊት ናይ ኤርትራ ከውድቑሎም ኣብይ ኣሕመድ ኣሚንሎም ዘሎ ስለዚ ነቲ ናይ ዓፋር ሓይሊ ዓፋር ድዮም ወላ ናይ ብልፅግና ሰራዊት ድዮም ክዳን ቀይርሎም ድቢዛ ቀይርሎም ወይስ እቶም ናይ ሓራ መሬት ዝበሃሉ ዝነበሩ ናይ ትግራይ ሰራዊት ዝነበሩ እዮም ንዓዓታቶም ድቢዛ ቀይሮም ናብዚ ዝወስድዎም ዘሎም nobody knows but it doesn't matter ዘገድስ እውን ኣይኮነን ስለምንታይ ኣብይ ኣሕመድ በሽሓት ዝቁፀር ሰራዊት ይሰልጥን ኣለኹ መዓልታዊ ዝብል ፋኖ ግን እንታይ ገብረሎ ንርኢ ኣለና እዛ ጉዳይ ናይ ዓፋር ተጠቂሙ ሕጂ ምስቲ ናይ ፎሬን ሪሌሽንስ ክብሎ ዝፀንሐ ናብ ኩናት ገፅካ ዝለዓለ ረስኒ ከም ዘሎ ኣምሲልካ ሜይቢ ናይ ላስት ሚኒት ናይ መወዳእታ ሰዓታት
መፂኦም ክዓርቁ ዝኽእሉ ጠጠው ከብሉ ዝኽእሉ ሽምግልና ክገብሩ ዝኽእሉ ክኣትዉ ዝኽእሉ ሓይልታት እንተሎ ንዓታቶም ዕድመ ንምግባር ዝግበር ዘሎ ፃዕሪ ኢና ንርኢ ዘለና የግዳስ ማንም መፅኡ ከድሕን ዝኽእል ሓይሊ ከምዘየለ ድማ ይስማዕ ዘሎ ምክንያቱ ኣሜሪካ ብጉዳይ ናይ እስራኤል ናይ ዩክሬን ናይ ካልእ ኩሉ ልዕሊ ዓቕማ ናይ ቻይና ናይ ካልኦትን ብዙሕ ሽግር ስለ ዘለዋ ኣብዚ ጉዳይ እዚ ኢዳ ክትእቱ ወላ እውን ንሽምግልና ገንዘብን ግዜን ከምዘይብላ እዩ ዝንገር ዘሎ ኣይኮነን ብወታደራዊ ዓይኒ ንዓብዪ ሓጊዞም ናብ ኩናት ከበግስዎ ስለዚ እታ ጉዳይ ኮይና ተሪፋ ናብ ኣብ መንጎ ክልቲኦም ሓይልታት ክትተርፍ ምዃና ካልእ ኣብዪ ኣሕመድ ናይ ተህዲድ ናይ ኩናቱ ኣብ ዝገብረሉ ዘሎ ግዜ ሓደ ኣገዳሲ ምስጢር ድማ ወፂኡ ኣሎ እቲ ምስጢር ዝብልዎ ዘለዉ ድማ ትዝክሩ ዶ ቅድሚ ዝተወሰነ ግዜ ኢትዮጵያ ድሮናት ከም ዘለዋ ኣብዪ ኣሕመድ ናይ ድሮናት ፋብሪካ መስሪቱ ብብዝሒ ድሮናት ኣፍርዩ ብሓደ በሽሓት ገይሩ መጥቃዕቲ ክገብር ከም ዝኽእል ተህዲድ ክገብር ከሎ ወል ገለ ካብቶም ኣጣቃዕቲ ናቱ ማርቲን ፕላውት ሓደ ኣርቲክል ሸር ገይሩ ነይሩ ካብ ኣፍሪካን ኢንቴሊጀንስ ዝበሃል እንታይ ዝብል ኣብዪ ኣሕመድስ ኔትወርክ ጌት ቱ ወርክ ኦን ድሮን ኣሰምብሊ እቲ ድሮን ዝሰርሕ ኣለና ዝበሎ ምግጥጣም ናይ ድሮን ምዃኑ ስለዚ እቲ ድሮን ዝበሃል ዘሎ ካብ ቻይና ተገዝዩ መፅኡ ኣብታ ዓድቲ ምግጥጣም ጥራይ ከም ዝገብር ኣዲስ ኣበባ ፋሲሊቲ ሃውኤቨር ኦንሊ ኣሰምብልስ ድሮንስ ኣውት ኦፍ ፓርትስ ሜድ ኢን ቻይና ስለዚ ነቲ ንብረት ገዝኡ ኣብቲ ፋብሪካ ንሱ ኢሉ ክፍክረሉ ዝሓሰበ ንምግጥጣም ጥራይ ከም ዝኾነ እምበር ዝኾነ ድሮን ዝሰርሕ ዓቕሚ ከም ዘይብሉ እዚ ንባዕሉ ኣብቲ ግዜ እቲ እውን እንተኾነ በዓል ጀዋር ዝበልዎ እዩ ሓድሽ ነገር ዘይኮነ ከም ሓድሽ ኣምሲሉ ዝገብሮ ዘሎ እምበር ናይ ድሮን ኣይገበረ ወላ ገለ ይገበረ ኢሎም ነይሮም ስለዚ ፕራይም ሚኒስተር ኣብዪ ኣሕመድስ ኢናጉሬትድ ስካይዊን ገለ ዝብል ኤሮናውቲክስ ኢንዱስትሪስ ድሮን ኣሰምብሊ ፋሲሊቲ ኢን ኣዲስ ኣበባ ዝገበሮ ስለዚ ኣሰምብሊ ኦንሊ ኦፕሬሽን The plant assembles drones using components imported from China. No local manufacturing of ports involved. ድሮናት ሰሪሕናሲ ንናይጀርያ ክንሸይጥ ንካልኦት ሃገራት ክንሸይጥ ኢሉ ብዙሕ ተሃዲድ ገይሩ ነይሩ ስለዚ this move is part of a broader arms build up እዚ ኣብዚ ዋን እዚ ዝኾነ ከም ዘይብሉ political networks project is embedded with Abi's inner circle suggesting a consolidation of defense industrial capacity under loyalist controls ስለዚ ኩሉ እቲ ዝግበር ዘሎ ተሃዲድን ፈቐራ እንዳእምበር ኣብ ባይታ ዝረአ ነገር ከም ዘየለ እዚ ካ እንታይ ዘርኢ ዘሎ ሪያክሽንስ ወላ እውን ንሱ እቲ ዝግበር ዘሎ ወላ ነቲ ምስናዕ ጥራይ ዝበሃል ዘሎ እውን ኣብ መንጎ ኢትዮጵያውያን ኣብቲ ኢሊት ናይ ኣቢ እውን ምምቕቓል ፈጢሩ ከም ዘሎን ኣብኡ ግን ብዙሕ ኣተኩሮ ክንገብር ኣይኮናን ስለዚ ኩሉ እቲ ክገብርዎ ዝደልዩ ዘለዎ ኣብ ልዕለና መብዛሕቲ ግዜ ኢና ክንብል ንኽእል ከይተበገሰ እዩ ዝፈሽል ዘሎ ስለዚ ናይ ኩናት ተሃዲድ ናይ ፎሬን ሪሌሽንስ ነቲ ዘሎ ኩነታት ነቲ እናናሃረ ዝኸይድ ዘሎ ንዑ ንመደቃቐሲ ወይ እውን ንዑ ካልኦት ሓይልታት መፂኦም ገለ ነገር ንክገብርሉ ኣብ ድማ ዘሎ ውሽጣዊ ፀገማት ዝደፍኦ ዘሎ ሓይሊ ምዃኑ እምበር መጀመርያ ናይ ብሓቂ ናይ ኣፍ ደገ ባሕሪ ናይ ካልእን ኣጀንዳ ነይሩ ተዝኸውን ውሽጣዊ ጉዳያት ምስ ወደየ ድሕሪኡ ኖርማል ጥዕና ዘለዎ ሓይሊ ምስ ናይ ደገ ሓይልታት ድዩ ክዋጋእ ናይ ደገ ሓይልታት ኣጀንዳ ድዩ ክገብር መጀመርያ ገዛኻ ኢኻ ተፅሪ ህድኣት ኣብ ገዛኻ ኢኻ ትፈጥር እዚ ሰብ እዚ ግን مش ኣብ ገዙ ዘሎ ፀገም ንክፈትሕ እቲ ኣብ ገዙ ዘሎ ፀገም ክፍንቅሎ ከም ዝኽእል ስለ ዝርድኦ ዘሎ መህደሚ ዝደሊ ዘሎ ስለዚ ኣብቲ ናይ ቀይ ባሕሪ ተመሊስና ክንርኢ ከለና ኣብዚ ሓደ ፀረ ኤርትራ ድማ መፅኡ ኣሎ ስምዑ ወስከ And this issue has been one of the hot potato, and you have been following especially the Ethiopia-Somaliland Memorandum of Understanding. You have also tweeted about it recently. So my question to you in this regard is, how might Eritrea, Djibouti, and Somalia and all others perceive Ethiopia's renewed interest in the maritime access? Well, again, this has been an issue which has been hot and cold. If you remember some time ago, Ethiopia and Somaliland had the memorandum of ብጉዳይ ናይ ቀይ ባሕሪ እዩ ዝሓቶ ዘሎ ነቲ ዝሕቶ ዘሎ ቲቦርናጊ ዝበሃል ኣብ ሶሻል ሚድያ ክመፅእ ከሎ ብጉዳይ ናይ ካሜሩን ዲ ዝዛረብ ብጉዳይ ናይ ኣርጀንቲና ዲ ዝዛረብ ብጉዳይ ናይ መበቆል ዓዲ ሃንጋሪ ዲ ዝዛረብ ኤርትራ ግድን ክኣቱ ክኽእል ኣለዎ ኣብ ልዕሊኡ ድማ ኣብ ዝቐረባት ተቃውሞ ዝበሃል ደንበ ተቃውሞ ከም ሎቢስት ቆፂሮሞ ዘለዉ ስለ ዝኾነ ጉዳይ ናይ ኤርትራ ከም ኣጀንዳ ኣገዳሲ ንዕዑ ኩሉ ግዜ ድማ ንኢትዮጵያውያን ንምሕጓስ ከም ናይ ሂወቱ ተልእኮ ገይሩ ዝወሰዶ እዩ ኢትዮጵያውያን ክሕጉሶም ዲ ዝደሊ ካልእ ንዑ ዝምልከት እዩ ኣብ ጉዳይ ናይ ባሕሪ እዩ ዝዝረብ ዘሎ ሕጂ እቲ ናይ ቀይ ባሕሪ ኢትዮጵያ እንታይ ክብሉ እዮም ክንሰምዖም ኢና understanding, and unfortunately it was very highly publicized. Everybody got excited because of Somaliland's status, and then it quieted down. Then we had the war in the Horn of Africa,
because, some people were saying, well, Ethiopia. ቀዳማይ አጀንዳ ናቱ ኩሉ ግዜ እሱ ሶማሊላንድ እዩ ንሶማሊላንድ ሃገር ክትኮነሉ ዝምነ ዘሎ እዩ ምክንያቱ ኣብቲ ሎቢ ናይ ሶማሊላንድ እውን ኢድ ኣለዎ ስለዚ ሶማሊላንድ ሃገር ክትከውን አብይ አሕመድ ንሶማሊላንድ ከም ሃገር ተቀቢሉ ብኡ ወደብ ክጥቀም ይዘሊ ነይሩ ሳ ግን ንኢትዮጵያ ፀገም ከም ተምፃላ ስለዝፈለጡ ሕጂ ናብ ኤርትራ ገፁ ዝግበር ዘሎ እቲ ዘገርም ኩነታት ከኤርትራን ጅቡቲ ሶማሊያሲ ኢትዮጵያ ኣብ ደገ ባሕር ትደልያ እንተ በለሲ ስለምንታዮም ሕማቅ ዝስምዖም ዘሎ ፓኒክ ከም ዝራዕዲ ዝስምዖም ዘሎ ራዕዲ ኣብ ርእስኹም እዩ ዘሎ ራዕዲ ዝበሃል የለን ግን እቲ ኩነታት ናብ ካልእ ክኸይድ ልኡላዊ ኣብ ደገ ባሕር እንደለና ክትብሉ ከለኹም ንልኡላውነት ዝደፍር ዘረባ ኢኻ ትዛረብ ዘለኻ ስለዚ እቲ ዘረባ ናቶም ግን ክንምንታይ ኣሽካዕላ ነቲ ዓለም ለኻዊ ሕጊ ዝብልዎ እዩ Ethiopia is going to aggressively go after the ports in Eritrea. And of course, Djibouti would be unhappy considering Ethiopia going after any other ports, because right now Djibouti has in effect a monopoly. And we know that people who have monopolies enjoy having a monopoly. So again, there's not one party in the Horn of Africa that would benefit from a war between Ethiopia and Eritrea. That a lot of people would die, there'd be a lot of destruction, and at the end of the day, the results would probably be inconclusive. So, that gets back to the fact Ethiopia is the world's most populous, largest country, inland country without a port. Ethiopia depends on exports and imports, so it needs access to several ports. ሕጂ እንታይ ዝብል ዘሎ ብሓፈሻ መጀመርያ ናይ ኣፍሪካ ደረጃ ዲፕሎማት ናይ ኣሜሪካ ዝነበረ እዩ ስለዚ ኣብዚ ሓለፈ 30 ገለን ዓመታት ኤርትራ ድሕሪ ናፃ ሃገርን ልኡላዊት ሃገርን ካብ ትኸውን ዘይተላዕለ ኣርእስቲ ኢትዮጵያሲ ብኸመይ ትነብር ነይራ ወይ እውን ቁጠባ ኢትዮጵያ ካብዚ ሕጂ ዘለዎ ኣፀቢቑ ሽዑ ይሓይስ ነይሩ እዩ ዝበሃል ቅድሚ 8 ዓመት 7 ዓመት ከም ዝነበረ ዝሓሸ ከም ዝነበረ እዩ ዝንገር ኣብቲ ግዜ እቲ ኣብ ደገ ባሕሪ ብወገን ጅቡቲ እያ ትጥቀም ነይራ ብወገን ጅቡቲ ጥራይ ንክትጥቀም ዝገደዳ ሓይሊ ስለ ዝነበረ ኣይኮነን ስለ ዘዋፅኣ ስለ ዝመረፆቶ እዩ ኣብዚ ድማ እንታይ ዝብል ዘሎ ኢትዮጵያ ኣብ ደገ ባሕሪ የድልያ እዩ ብዙሕ ህዝቢ ዘለዋ ንኤክስፖርት ንኢምፖርት ብብዙሕ መንገዲ ክትጥቀም ትኽእል እያ ሂነውስ ፅቡቅ ጌሩ ይፈልጥ እዩ ኣብ ደገ ባሕሪ ዝኽልክላ ሓይሊ ከም ዘየለ ብምርጫ ምዃና ብጅቡቲ ትኸይድ ዘላ ኣይህበክን ኣብ ደገ ባሕሪ ዝበላ ሓይሊ ከም ዘየለ ይፈልጥ እዩ ግን እንጌራ ስለ ዝኾነ ኣጀንዳ ስለ ዝኾነ ዕላማ ስለ ዝኾነ ኩሉ ግዜ ነቲ ነገርቲ ከተበላሽዎ ኣለካ እንታይ ይብል ካብ ኩናት ክረብሕ ዝኽእል ሓይሊ የለን ዝኾነ ይኹን ኤርትራን ኢትዮጵያን ተዋጊአንሲ ክረብሕ ዝኽእል የለን ትርፎ ዕንወትን ክሳራን ኣብ መወዳእታ ድማ ዝኾነ ይኹን ለውጥ ክመፅእ ኣይኮነን ንብል ኣሎ ትኽክል ከምኡ እንድሕሪ ኮይኑ እቲ ኩነታት በዓል ንስኻ ንኣብይ ኣሕመድ ናይ ዓለም ሕጊ ጥሒሱ ነቲ ዞባ ክርብሾ ኢሉ ይብገስ ኣሎ ናይ ኣብ ደገ ባሕሪ ፍሉይ ተፅዕኖ ወይ ሽግር ስለ ዘጋጥሞ ኣይኮነን ኣብዚ እዋን እዚ ኣይኮነን ኣብ ደገ ባሕሪ ከልምዕ ነቲ ዘለዎ ካልእ መንገድታቱን ከስተኻኽል ኣይከኣልን ኣሎ ቀስ ኢሉ ብሰላማዊ መንገዲ ተረዳድዩ ብምክብባር ድማ ኣብ ደገ ባሕሪ ዝኽልክሉ ሓይሊ ከም ዘየለ ተደጋጋሚ ተሓቢሩ እዩ ግን እቲ ኣጀንዳ ናቶም ኩሉ ግዜ ንኤርትራ ንመብልሻው ስለ ዝኾነ ከም ዝናበሉ ዲፕሎማስያዊ ዝመስል ዘረባ እዩ ኣብዚ ስምዑ ሕጂ እቲ ዘሕዝን ናቶም during the negotiation Ethiopia was not in the house around the negotiation table when the issue of Eritrean independence was decided even before the transition. Therefore, the Ethiopian government would claim that historical injustice needed to be rectified, and it should be rectified sooner than later. That's what the Prime Minister Abiy Ahmed said a couple of weeks ago. What would you say about that? Well, I'm not a historian. I was not there. እንታይ ዝብል ዘሎ እዚ ሕጂ ኣብቲ ግዜ ናጽነት ናይ ኤርትራ ሉላውነት ናይ ኤርትራ ሪፈረንደም ናይ ኤርትራ ክግበር ከሎሲ ኢትዮጵያሲ ብቁዕ መንግስቲ ነበራን ይብል ኣሎ ስለዚ ረብሓ ናይ ኢትዮጵያ ኣይተዘርበሉን ረብሓ ናይ ኢትዮጵያ ስለ ዘይተዘርበሉ ድማ ናብ ካልእ ነገር ክንከይድ ኣይከኣልናን ወይ እውን ኢትዮጵያ ዝግባኣ ሕቶታትን መልስን ስለ ዘይረኸበት ናብቲ ሕጂ ነቲ ኣብይ ኣሕመድ ዘቕርቦ ዘሎ እቲ ትኽክለኛ ሕቶ ንሱ እዩ ይዝብል ዘሎ መጀመርያ ኣብቲ እዋን እቲ ተዘሪብሉ ጥራይ ዘይኮነስ ዲስከስ ተገይሩሉ ብዙሕ ምይይጥ ተኻይድሉ ኩሉ ክግበር ዝኽእልን ክበሃል ዝኽእልን ድማ ተባሂሉን ተገይሩን ኣብቲ እዋን እቲ እውን ዘይተገብረ ኣይኮነን We believe that the integration process might take a long time. It might even take decades. But
full integration of Eritrea and Ethiopia, beginning with economic integration programs and ending possibly in some form of a political integration is a possibility. زي أب تسعان كلتندي ولا somewhere between أمانغو تسعان حدن تسعان سلسن استقبره زربايو مع سنيرو exactly توم تفلتو صحفو لي بريزنت هاجر إيرترا بريزنت سياسي انتاي زبل زلو زخون الزرب أي تقايدن نابلو يوم زارب زلو انتاي بلا لبزغل إيرتران إثيوبيان قال نقال إيرترايان كمان بزح قريتات دفتر زرباي زي بزح زي شير زخونيو إيرتران إثيوبيان بحدن كسرها كساب قطباوي انتجريشن قطباوي وحدت كجبرا كم زغلا دارجا أبت جزية تبززرب زنبرة كم نا أوروبا أو حبرت زعينتو مثل سار كجبر كم أوروبا حبرت دمايزي لذي سبوز هنا موهاد انتجريشن مالت موهاد مالتيو كابا حليف دما قطباو ترى يكون سي قال صلات ناي political integration I really don't know exactly انتاي فورمي كاون زغلزي معناته political integration مالت federation ديو confederation ديو I don't know ግን እቲ ሓሳብ ግን እንታይ ይብላ ኣሎ ኤርትራ ምስ ኢትዮጵያ ውህደት ዘለዎ ኣሰራርሓ ክሰርሑ ኣይኮነን ንወደባት ጥራይ ደይኮነስ ኪኑ ዝሓለፈ ክግበር ከም ዝኽእል እዮም ተዛረቡ ነይሮም ስለዚ ኣይተዘርበሉን ኣይተመያየጡን ወይ እውን ዝኾነ ይኹን ዲል ኣይገበሩን ዝብሉ absolutely ሓሶት እዩ ፍጹም ሓሶት እዩ ተዘራሪቦም ab zazarba man isma'a kusalkum ya khaman chubti We need not have any bias, we need not have any reservations as to developing our bilateral relationships towards that direction. How to technically go about implementing this program is one thing. I have always refrained from I've had my reservations as to beginning with ስለምንታይ ኣይከኣልን እዩ ዝብል መልሲ ነዚ ሕቶ እዚ ተበፂሑ ዘሎ ስምምዓት ብዕምቆት እንተተዓዚብና ንኣህጉራዊ ሃልኪልና ዝገበርና ኣይኮነን ብቁጠባዊ ውህደት ዝጅምር ናይ ኤርትራን ኢትዮጵያን ዝምድና ብፖለቲካዊ ውህደት ክዛዘም ተኽእሎ ኣሎ ንምዕባለ ዝምድና ክልቲኡ ህዝብታት ዕቃበ የብልናን ዝሕጥውን ኣይንብልን ብዓበይቲ ፎርሙላ ንምጅማር ግን ቁጡብ እየ You can have your own views, but as to the substance, I don't think there is any disagreement as to any formula that could evolve. أجي انتهينا نرجع لنا زي نسمع أنا زربا أبتوانتي نتنقرت بعمقتي زراربو لو كم زنبرون أفتح مجمريا بيجي قال سبعة لو بريزنت سياسة بتسان هذا كم زين لير مجمريا زخون يكون فترة زخون يكون سب قدمي 4 عام زنبر الرأيان لو من هذا كون خليل كايت قمتني طب سوراق ما تقولوا زنبرو مسملس يقوم مسوحات يقوم مسكال زنبرة متى ما نيروم كون خليو بحد وقينا على تصوباتي صبغ زخونة وهدت زلو كبير ترى إثيوبيان حليف كاكساب إيجادون صبغ زخونة كتباوي متسسار منا بالك وسزغل بزح المتات نيريو جن بتكون تادما صبغ زخونة كم تنسوم زلي وكم تستدلي أي معبلن أبز عجبت هنا زلنا دما بتكون تتفلي انتهي جن أبزريكا إيرتران إثيوبيان أي تزراربان ربحنا إثيوبيا أي تحلون زبلو حسوت مخانو نعبنت كاتس أنكل تنك سبتس أنشو عتن IMF بزوج حبريتا مالتيو port agreement انتهي بحلالو ني ودب زملكت ني ودب تقاقم زملكت Ethiopia used the port of Asab under an intergovernmental transit and port services agreement Asab functioned as a free port for Ethiopia ስለዚህ እዚ IMF ዘውፅኦ ሪፖርት እዩ ኣብዚ ቅድሚት ትሪእዎ ፀኒዕኩም እቲ ሓበሬታ በዓል ሲራክ ባህል ቢኩም ድማ ዘካርያስ ገሪማ ፖስት ገይርዎ ዝነበረ ድሓኒኡ ናይ ብሓቂ ዘካርያስ ገሪማ ተቃዋማ እዩ ግን ኣብ ጉዳይ ናይ ኤርትራ ክኾን ከሎ ሰብ ተመሳሳሊ መርገፂ ዘለዎ ሃገራዊ ዝኾነ ፖለቲካዊ ምርድዳእና ኣትካልን ዶ ይኸውን ይኽእል እዩ ኣብ ጉዳይ ሃገር ጉዳይ ልውላውነት ጉዳይ ናፅነት ክኾን ከሎ ግን ትክክለኛ ዝሓስበ ኤርትራዊ ኣብዚ ጉዳይ ዝሓደ እዩ ብክልቲኡ ወገን ይሃሉ እዚ ድማ ይፅቡቅ ነገር አብይ አሕመድ ምስ ኣብዝ ተሓባበር ኤርትራዊ አንፃር ናፅነትን አንፃር ልኡላውነትን ኤርትራ ስለ ዝኾነ ተዛዓበየ ፀላኢና ኤርትራ እዩ ብኸምኡ ጥራይና ክንሪኦ ንኽእል እቲ ካልእ ናይ ኣቢ ጎበጣና ብኤርትራ ተረዲይዎ ካልእ ፖለቲካዊ ሕቶ ክህልዎ ዝኽእል እዚ ንቡር እዩ ዋላ መንግስቲ ኤርትራ ዋላ ኣወሉን ክንደይ ግዜ ዝብሎ ዘሎ እዩ ሰብ ሃገሩን ልኡላውነቱን ህዝቢ ክብርታቱን ዓቂቡ ናይ ፖለቲካ ሕቶ ክህልዎ ይኽእል
نا هاجر كورن مزل زلو زعتقا كالارسي سلازي أبتك زيتي أتقاقما ودب زملكت نودب عسب دارجا بزحسر كم ناس أو ودب كتقاملو نتقام عدل توهيبهم نيرو custom arrangements. Ethiopia goods were exempt from Eritrean custom duties. Ethiopia operated its own custom office with its port. هتاون وصاي نايت هاجر custom سبحال ኢትዮጵያ ናቶም ከም ናቶም ሉላዊ ወደብ ገሮም እዮም ዝጥቀሙሉ ነይሮምስ አይ ማለትዩ ኤርትራ ፍቃቲ ባቶም ነይራ እንታይ አቱ እንታይ ወጻይ ተቋጽሮም ነይራ በዓሎም እዮም ዝቋጽሩ ነይሮም ስለዚህ payment terms port and shipment charges were paid in Ethiopian ብር ኩሉ እቲ ዝኽፈል ድማ ብብር ዝኽፈል ነይሩ ስለዚህ ኢትዮጵያ ከምዛ ዓይነት ኮንዲሽን ኣብ ዝኾነ ይኹን ዓለም ክትረከብ ኣይትኽእልና ኣይተሰማምዑን ዝብሉካ ድማ ሓሰውትዮም ንኽብል ኢለ total payment between ኣመንጎ 92ን 97ን ነቲ ወደብ ክጥቀሙ ከለዉ 2.4 ቢልዮን ብር ኦር ናቕፋዮም ከፊሎም እዚ ከዓ ክንደዩ 340 ሚሊዮን ዶላር ጥራዮም ከፊሎም ማለት ኤርትራ እዚ ከዓ 7 ብር ን1 ዶላር ጌርካ ማለት እዩ 430 ሚሊዮን at 5 point ስለዚህ በቲ ሸርፊ ቀያይሮ ማለት እዩ ስለዚህ ንኤርትራ ዝኸፈልዎ ኣዝዩ ውሕድ ገንዘብ ከም ዝነበረ annual average ንዓመት ድማ ካብ 57 ክሳብ 72 ሚሊዮን ዶላር እዮም ዝኸፍልዋ ነይሮም ስለዚህ ኖ average annual average ድማ ካብ 57 ክሳብ 72 ሚሊዮን ዶላር ማለት እዩ ስለዚህ ንኤርትራን ኢትዮጵያን ኣይተዘራረባን ንወደብ ናቶም ድማ ብዘይ ዝኾነ ይኹን ዕላማ ኤርትራ ዓፅያ ቆሪፃ ኣልያትና ዝብልዎ ውፁእ ሓሶት እዩ እቲ ዝበለፀ ኮንዲሽን ኣብ ዓለም ሂባቶም ነይራ ወደብኩም ኣግማልኩም ኣስትይብሉ በዓልኩም ትፈልጡ ንስኹም ከይትምዕብሉ ንሕና ኣብ ጅቡቲ ኸድና 3 ዕፅፍናቱ ክንከፍል ኢና ኢሎም ዝኸዱ በዓሎም እዮም ስለዚ ኣገይን ንኤርትራዊ ፅቡቅ ዝኾነ ሓበሬታ ምሃብ ስራሕና ስለ ዝኾነ እጂ ናብቲ ካልእ ክንሰብ crypto. I know some smart people actually for crypto and people who have concerns and quite frankly don't even understand it. There are a lot of folks out there. I know a lot of people own it, but yeah, of course. So look, I'm an owner of Bitcoin here, but I'm also the Vice President of the United States. So I want to be careful, but I think the core value proposition of cryptocurrency is that it's a way of transacting and a way of storing value in a modern digital age. Look, 100 years ago ريورد لهم زي مختل بريزنت أمريكا يو جيدي فانس بحال أنا ونانا ناي كريبتوي مختل بريزنت أمريكا أنت سليتو دما أب إسرع أسران شو منتا نبريزنت نت كودا دريو كريبتو كم دما بيتكوين ستور أوف فاليو دولكم زلو هابتي مسجاجرن ولدت كمالي بلكم الله زوم سبازياتهم لنفسهم كبلو بزح سبق بوليستات كجبريهم جيرو مالو كجبريهم تحتقوا مولت عدل هبتاماتهم بوليتيكنياتهم مرحتنا يتهجرهم بليونيراتهم يتكملوا له نسخة زي تتكملوا دما ناتا جيجان قدلتني توم تتقم زلهم دما قصلوا ولا زلق بلالو تعداغا حجي خاتجز صباح نقول على مسكري يكون كانت تجز زياكم لكم يدلي نابزو بانا غملس ባዊነት አያውቁም ርህራሄ ያልፈጠረባቸውም የእናቶች ዋይታ የህፃናት ውታ ያዛውንቶች ተማጽኖ ለነሱ ምንም አይደለም ብርሃን ፍለጋ ወጡ የነገ ባለ ተስፋዎችን ከመንገዳቸው ሲያስቀሩ የቀለም አባት መመራኖቻቸውን በጭካኔ ሲረሽኑ እንደ ቀልድ የሚናገሩለት የማይሸማቀቁበት ሀቅ ነው መመራን እኮ ነው ሁሉ ነገር ነው እንዳል ሁሉ ነው በቃ የሞተ መመራን አለ እንዳዚህ ምን አጥራስ ነው ሙሉስ ነገር ናቸው ተማሪ ምን ወደ 20 ምናምን ተማሪ ገለኝ ይወጣል ከየትኛው አዛሽምብራም እዚህኛው زنريا زلنا انتاينا نرزلنا بروباغندا تلفزيون هاغراف تلفزيون ابي ناي فانو وتا ملختات نات الفه شفاتون هاغر كبرسوس دليم زبل حدنت نايت هاغر نممصا لمنان محصنتان بتلفزيونات غيرنت حزب كمن يزفتن زلو ازخا فانو استزاربه يمزبلو زلو بعلغا مليكا كسودو كم تخلكت حزبك حسب ايكل اندي قينو كم تريبو زلهم سلام نمفتار ሰፊዕ ዝኾነ ፕሮፓጋንዳ እዮም ዝገብሩ ዘለዉ ምክንያቱ ውሽጣዊ ነውፅናቶም ካብ ቁፅፅር ወፃኢ ናይ ኣብና ኸደይ ይኸይድ ስለ ዘሎ ስለዚ ንሳቶም እቲ መንግስቲ ንሰላም ርቃትን ይኸይድ ከም ዘሎ ግን ኣባይታ ብከምዚ ክትጥብሮ ትኽእል ሓይሊ ከም ዘየለ ድማ ምግንዛብ የድሊ ምክንያቱ ንኣብነት ኣብዚ ለንቀደ ዝወፅእ ዘሎ ሓበሬታ ተሪኢና እዚኣ ምርኣይዋ እዚ ትሪእዎ ዘለኹም ፋኖ እዩ ሓደ ፅሑፍ ወፂኡ ነይሩ እንታይ ዝብል ዘሎ ብዙሓት ሰባት ሸር ክገብሮ ሪኢ ኣለኹ ኣምሓራ ወር ኣፕዴት ዝብል እዩ ፋኖ ፎርስስ ላውንች ሜጀር ኦፈንሲቭ 60 ኪሎ ሜትር ፍሮም ኣዲስ ኣበባ ሲቲ ኢን ሃገረ ማርያም ከሰማ 60 ኪሎ ሜትር ካብ ኣዲስ ኣበባ ርሒቆም መጥቃዕቲ ከም ዝገበሩ እዚ ድማ ሃገረ ማርያም ከሰም ኣብ ዝበሃል ማለት እዩ ሰሜን ሽዋ ዞን ኣምሓራ ሪጅን ማለት እዩ እዚ ከዓ ዕለት 19 ወርሒ 10 15 ፋኖ ዝገበሮ መጥቃዕቲ ምዃኑ ዝንገር ዘሎ ስለዚ እቲ ፋኖ
لك كمتي أبرحوق أب جندرتو أب كله ترى يزلوا ده يكون أب كل بوتا تنا يم حراس لزلوا أب زخونة بوتا بستود بمتكع تجبر زغلي كله تو أوبريشن تمتكعتي بذا دانيو استبهله كم تمرهن أفتفل عليه بوتا تدما نعبي حرجاي وتقول لهم زلون سلزي كينات نايفانو هند بتاوي أكباب أديس أبا ناب أديس أبا كأتو كم زغل زفر هذا نجار تولو كم زي مخنياتو أب زخونة بوتا متكعت تجبر خسلو زغلو الجنتاي كجبري زفتن زلو أبي أحمد نتفانو زبحال صار حزبن صار سلامن صار رقعتن صار معبالن كم زخونه سئلنا خفتر نوح ندي فتينو الجدما اتفانو نحيل اب زخدو زلو بميديا غيرو كومنو زخل حيل يلن مچم اب استوسنه غزي جنرالاتهم عقلهم كم صبم زلو بزي خاطري አደባልቀ ህዝቦችን ሰድበ ሌላውን አዋርደ ሌላውን ከፍ አድርገህ እንደዚህ አይነት ትግል የለም ዓለም ላይ። ስለዚህ አማራ ክልል የተደረገው ነውጥ በጣም አደገኛ፣ ለአማራ ክልል አደገኛ፣ ለአማራ ማህበረሰብ አደገኛ፣ ለኢትዮጵያም የሚጎዳ ታይቶ የማይታወቅ ነገር ነው እና ይሄ የግድ كمتري وزلهم برهان جولا زي أبتي جزية بحيل بقليل كود على أبزخل كوينو زرد على زنبرة زوية زنبرة لو مقدّا لا تكون تات نايم حراك ساكن داي تغير خمزلون نايفانو كنا متاي تغير خمزلون هجي أبزن تايبلون يرمي لكم فانو زبهال مورال زي بلو نتهاجر كبر سيلو عنوات راي كمت زدل زلو صار حزب مخانون عقل قليو دما صار أورومو مخانون نورومو كتفيلو زخيت كم زلون أبي أحمد دما أتناي سلام حيلي كم زخونن نزبي نتهاجر كرقاقا زدل مخانون سيلي كموكو قبرية مزفتنو زلو unfortunately إذا قد دايزيا سر هيلان مغنياتو توم مراحتنا يفانو نتجي مناتو صبوك يرم فليت أمالو ግምቱን ሰጥቻለሁ ውሰድ ሌላ ሰራዊታችን በያለህበት ይሄን ማስተላለፈለህ ይሄን የሚቆርጠው አስነዋሪ ተግባር የሚያደርገው አንተም ነገ ይሄኑ ስራ እንድትተገብረው ነው ለምን ሰራዊቱ ያለቀ ያለው ማንንም ሽመልስ አብዲሳ ኦሮሞ ቢሆን እኛ የኦሮሞ ህዝብ ጋር አይደለም የተጣላን የብሔር ችግር የለብንም የብሔር ችግር የለብንም በትግል ኦሮሞም ያለቀ ነው ማንኛውም ኢትዮጵያዊ ያለቀ ነው ይሄን ጣራ ኢትዮጵያዊ የሆነ ስርዓት ለመጣል ነው ሐሳባችን exactly እንጂ ንሳቶም ዝደልይዎ ዘለው ነቲ ህዝቢ አሞዳታ ካርድና አቢ ኦሮሞና ምሐራን አባይስካ አብ ኦሮሞ ክትሕባእ ስለ ዝኾነ ንሕና ዋላ እኳ ሽመልስ አብዲሳ ዘሰልጥኖም ዘለውን ንሱ ጸላኢናትና እንተኾነ መንእሰይ ናይ ኦሮሞ ግን ጸላኢናትና ኣይኮነን ስለዚ ንዓና ዝዋጋና ዘሎ እቲ አይዲዮሎጂ ናይ በዓል አብን መርሕነት ካድረታት ናቶም እንዳንበር ምስ ህዝቢ ኦሮሞ ምስ መንእሰይ ኦሮሞ ኣይኮነን ኣብዚ መፅኦም ይሃልቁሉ መንእሰይ ኦሮሞ ድማ ኦሮሞ እውን ይቕተል ኣሎ በቲ ፌደራል በቲ ናይ ብልፅግና ሰራዊት ስለዚ ፅልእና ምስ ህዝቢ ኦሮሞ ኣይኮነን ቃልስና ምስቲ ኣብ 4 ኪሎ ዘሎ ስርዓትን ናቱ ኣዳኸርትን ንሱ ዝገብሮ ዘሎ ዕንደራን እዩ እቲ ቃልስና እዚ ኻ እንታይ እዩ ኣገዳሲ ኣብ ፖለቲካ እዚ ምክንያቱ ዕላማኻ ኣነፂርካ ምፍላጥ ኣብ ዝሓለፈ እንታይ ኢልና ነርና እቲ ኣብ ትግራይ ዘሎ ወታደራዊ መራሒ ብፍላይ እቲ ጀነራል ጆን መዲድ ዝበሃል እንታይ ኢሉ ነይሩ ፀላኢና ሓደ ንፁርን እዩ ብልፅግና እዩ ኣብኡ ክንረዳዳእ ክንክእል ኣለና ፀላኢና ብልፅግና ምዃኑ ተፈሊጥና እቲ ምስ ብልፅግና ኮይኑ ዝስዕስዕ ዘሎ ንጥፋትና ዝደሊ ከም ዝኾነን ካልእ ኩሉ ድማ ኣብ ንዓይን ንዓኻን ከይተጠማመትና ናብ ፀላኢና ጠሚትና ክንከይድ ክንክእል ኣለና እዚኣቶም ድማ ልክዕ ከምኡ ፀላኢናትና ብልፅግና እምበር ህዝቢ ኦሮሞ መንእሰይ ናይ ኦሮሞ ኣይኮነን ዋላ እኳ ናይ ኦሮሞ ሓይሊ ናይ ኦሮሞ ሰራዊት ሒዙ ይመፅእ እንተሎ እቲ ንዓና ከጥፍዘሉ ዘሎ ብምባል ነቲ ዝመፅእ ዘሎ ገይም ፅቡቅ ገይሮም ንፀላኢኻ ኣነፂርካ ኣብ ምህራም ፅቡቅ ዝኾነ ግዝጋስ ንርኢ ኣለና ኣብይ ኣሕመድ ድማ ክሕባኣላ ከም ዘይክእል ገይሮም እዮም ዝሃርሞ ዘሎ ስለዚ ሰራዊት ናይ ኣቢ እንታይ ክገብር ዝፍትን ዘሎ ነታ ኣጀንዳ ካብ ናይ ኣምሓራ ዝበሃል ገዲፎ ናበይ ከፀግዕዋ እዮም ዘልዩ ዘለው ካብ ብዙሓት ወታደራት ናቱ ዝወፅእ ዘሎ ስምዕዎ እዚ በቃ ሀገር ቤት ግባ እናሳ እናትህ እርዳ የኔ ዓላማ ሌላ ነው ሐሳቤም ቀይ ባህር ነው ቀይ ባህር አስመልሼ ሐሳብ ላይ በሰራለሁ ሐሳብ ላይ በሰርቼ ፋኖንም ወዳትቼ ሸነንም ወዳትቼ ሐሳብ ላይ በሰርቼ ቲክቶክ መቆምቆም ነው ያማን የሰ
زم تريوم زلهم حدا معلت مستمارخو كتلليوم انتان نابي إرترا قصم تنكستيلهم الأماناتي أباز أكيدا أتاسغز ب4 شبر ناي درقدي خاقزا صرحو قرب كمان يحسبون ديو بس مجمريا ميخا أيكونن كم زلومي بانكن تانكن زحاز إرترا كي هلو غلو أبسحل كلو ونتي ودباتنا إرترا حيزو مخلو يسرحوا وجزان تاي كوينو تم تسرحوا نيرم تقوينو تاي قاتي ممكن كانوا محتاج محشكم جن كم ز عينة ترند جيرو ملو صحات كم ز فيديوهات يرى له كابتو تادرات دمس زلو ناي سوشيال ميديا وجي زكايات زلو جن متشب تكونتات نبيك خيط كم زغل نساتهم ديومني عصب قصهم كمتسو ويس أبي قريفهم كخيط من البات تملكت نسيخنا ኣብ ኣሜሪካ ዕቑባ ሓቲታ ምክትል ቀዳማይ ሚኒስተር ነበርን ኣብ ቀረባ እዋን ድማ ቻርጅ ዲ ኣፌርስ ኤምባሲ ኢትዮጵያ ኣብ ዋሽንግተን ዲሲ ዝነበረት ሓንቲ ካብተን ኣብ ፖለቲካ ታሪክ ኢትዮጵያ ጸለውቲ ደቂ ኣንስትዮ ዝበሃላ ኣምባሳደር ኣስቴር ማሞ ኣብ ሃገረ ኣሜሪካ ፖለቲካዊ ዕቑባ ከም ዝሓተተ ተገሊጾም እዚ ውሳነ ወይዘሮ ኣስቴር ኣብ ሚኒሶታ ዕቑባ ዝሓተተት ሳልሰይቲ ላዕለወይቲ በዓል ስልጣን ገዛኢ ሰልፊ መንግስቲ ኢትዮጵያ ከም ዝኾነት እዩ ዝግለጽ ሚኒስተር ፋይናንስ ነበርን ኣምባሳደር ዓብዱል ዓዚዝ መሐመድን ኣምባሳደር ሓጂ ብላታንውን ኣብ ሚኒሶታ ዕቑባ ሓቲቶም ምንባሮም ይዝከር ይብል ፀብጻብ ኣብ ሓንቲ ግዛት ኣሜሪካ ሰለስተ ላዕለዎት ኣምባሳደራት ተኣኪቦም ዕቑባ ምሕታቶም ኣብ ውሽጢ ገዛእ ሰልፊ ብልጽግና ዘሎ ዓሚቕ ምፍልላይን ፖለቲካዊ ቅልውላውን ዘመልክት ምዃኑ ተንተንቲ ፖለቲካ ይገልጾም ኣብ ታሪክ ኢትዮጵያ ምክትል ቀዳማይት ሚኒስተር ኮይነን ዘገልገላ ፈላሚት ጓል ኣንስተይቲ ወይዘሮ ኣስቴር ብመሳርሒ ዲሞክራሲያዊ ውድብ ህዝቢ ኦሮሞ ኦህዴድ ኣቢላም ዝዓበየት ገዲም ፖለቲከኛ ምዃና ይፍለጥ እዮም ኣብ ትሕቲ ነበር ቀዳማይ ሚኒስተር ሃይለማርያም ደሳለኝ ኣተሓባሪት ክላስተር ሰናይ ምምሕዳርን ሚኒስተር ሲቪል ሰርቪስን ኮይና ኣገልጊላ ይኹን እምበር ድሕሪ ናይ ኢህወደግ ናይ ስልጣን ዕድመ ምብቅዑን ህዝባዊ ናዕቢ ምኽሳትን ኣብ 2016 ብስም ዓሚቕ ተሓድሶም ካብ ስልጣንም ካብ ዝተኣለዩ ላዕለዎት ሓለፍቲ ነበር ኢህወደግ ሓንቲ እያ ነይራ ወይዘሮ ኣስቴር ምስ ተኣለየ ድማ ኣብ ካናዳ ኣምባሳደር ኮይና ተመዚዛ ነይራ ስማ ምስቶም ቀድማ كم نريد زلنا مركب كتحل مجمرت نفسي أو تسني زبل منفس كران بوريو أم كنت شن عصرت شدشن هي ودك مودعون كابسلتان ستاليتن سقمت توسيد لازم نبرت مخانا ذكر كوينو التملكتات دما أب تمسح سالم ملكتات بيمان نتقامنا نرزلنا this is telling us one thing نبي جالس أتقيد كم دلت هاجر كونتات أنت كون كم زغل نبي جالس يزخون زلوا كونتات السبعير كان مرأي I think جزيو مثلاً تكون تقدمه كاب جزية ناب جزية ناب تفاعتهم يخدو خمسة لون ناب تفاعتهم جزءهم زخدو وزلوا دما بقولت فتنة زخية زلوا كنتات مخانين عن رجالنا كابزي كتيرنا ناب تناي تجراي بوليتيكا مسن نسجر دما أب تجراي بزح من قصاصات بزح فش يكايد كم زلوا يزنجر هذا كابو وداي نايتهم وتحضرات وين نايتهم بزعبة دموز نايتهم TDF سنبرة قداي كون كله انتايز بحال زلو بزعبوس كنسمع ሰራዊቱን በተመለከተ ጀነራሉ ያስወሰኑት እንዲፈጸም ጥብቅ ትዕዛዝ ሰጡ። ትዕዛዙን የሰጡት የትግራይ ጊዜያዊ አስተዳደር ፕሬዝዳንት ሌተናል ጀነራል ታደሰ ወረደ ናቸው። በትግራይ ባለፈው ሳምንት ታጣቂዎች የደሞዝና የጥቅማ ጥቅም ጥያቄዎችን በማንሳት አደባባይ ወጡና መንገድ እስከ መዝጋትም የደረሱ መሆኑ የሚታወስ ነው። ከዚሁ ጋር بزملكات حتى فتحاوي እዩ كل فتحاوي زلو زميديا زو فتحاوي عابين نيركم إلا يوم هم جمال عابين نيركم مالت ولا أنا إلى صفا مقتل جزاء محدار تقرأي تمام مدرسة شرحنا له بزين عابين نيركم وكان على الناس أجمعيو تحطوا نايم حبر إيكونوميا ويتربحنا تحطوا أيو إلو جن نيرو دب نيرو ب مجمرة من عملت مريت بزملكات مسرح مريت دلية ما إنهم ليه بعد أجرواري أكتيفيستية طلع أخيرا لما قال أب ودورة دبيرو تقول كل زوج زلوا ما عتلوا أبتقرأي هذا ما أنا عويسون العلوت والتهدراويان أزستي مريت تشلمهم زبل حابريت زملكت مغتل أبوم برح وحاتن مغتل بريزيدان فتح الكائن عيلهم مريت دوغ زعرو جنزو دوغ لا تزبلون أي فتحن لمن تاي مسلكها السرعة يكون أنت سجن تساهينه يكون أنت سجن سلازي هاو يكون أنت سجن زرفا يكون سجن هذا عامل 8 بليون كم 10 بليون بجت نسراوي 8 بليون مديوكا سراوي تامي تهاليو جنزب سلازي مديوكا يكون جنزب ما 8 بليون يمديو كله بليون 8 بليون زاكل
ታዲዩ 8 ቢልዮን ባዕሉ ይስረቅ ስለዘሎ እዩ ካብ ዘረፋ ካዞም ሰባት እዮም ክወፁ ይኽእሉን ዓርሶም ከጥፍቶ ዘይኮይኑ ዘረፋ እኮ ዓርስኻ ኣጥፊኻ ሓደ ወቅቲ ብሎ ትኽእል እምበር ክተት እየ ኣብዛ ስልጣን እዚኣ ተፀኒሐ ታሕታትና ዘምልጥ ኣብዛ ስልጣን እዚኣ ተፀኒሐ ኢኻ እንዳሰረቅኩ ዝሰረቅኩዎን ሒዛ ክቅፅል ዝኽእል እንድሕር ኢልካ 8 ቢልዮን ተሪፋ 12 ቢልዮን ብምልኣታ እንዶ ይመድባት ግዜያዊ ምምሕዳር ካሊእ ኢሉ እውን ስለዘየለ እዩ ብቀድኡ ሒዞምዎ ስለዘለዎ ይኻልኦት 12 ቢልዮን ማታ ናይ ፌደራል ትምደብ በጀት እሳ እንዶ ይመድባ ስትል እንዲያውም ካብታ 8 ቢልዮን ብዝኸፍአ 4 ቢልዮን ምስተወሰኸ ቶም ሰረቕቲ ነተን 4 ቢልዮን ነተን 8 ቢልዮን ዝርከበን ኣፀቢቖም እዮም ትሰርቂ ክኸድዎ እንታይ ዝብል ዘሎ ዝትሪዎ ዘለኹም ትግራይ ኣፋሕፋሕ ንኽኣትዋ እቲ ኣብ ትግራይ ዘሎ ኣቃውማ ኣብ ብልፅግና ንክወድቕ ዝደሊ ዘሎ ትማል ድማ ንህዝቢ ንመንሰይ ትግራይ ናብ ሓዊ ናብ ኩናት ንክኣቱ ከበሮ ሓምሓም ዝሃርም ዝነበረ ሕጂ እውን እንተኾነ ኣብ ትግራይ ኩናትን ዕግርግርን ቅልውላውን ንክመፅእ እዩ ዝደሊ ዘሎ እቲ ብሰራዊት ናይ ትግራይ ተገይሩ ዝነበረ ኣድማ ወይ እውን ፈተና ናይ ኣድማ ክንብሎ ንኽእል ኢና ሓድሽ ኣብዚ ከም ትሪእዎ ፀናሕኩም ሓደ መሬት ክወሃብ እዮም ዶ ገለ ዝብል ሓበሬታ ወፂኡ ነይሩ እስከ ስምዓየ እንታይ እሱ ፕሬዚዳንት ግምትን ኣማኑኤል ኣሰፋ ግብረ መልሲ ሂብሎም 500 ካሬ ሜትር መሬት ን5 ጀነራላት ተዋሂቡ ዝብል ሓሶት ይክብል ኣይተ ኣማኑኤል ኣሰፋ ነፂግዎም ካብ ግዜያዊ ምምሕዳር ትግራይ ዝወፀን ብሌተናል ጀነራል ታደሰ ወረደ ዝተፈረመ እዩ ዝብል ኣብ ማሕበራዊ ሚድያ ብሰፊሑ ዝተዘርግሐ ደብዳቤ ኣዘራራቢ ኮይኑ ዒልሎም እቲ ደብዳቤ ብመሰረት ብዕለት 8 ጥቅምቲ 2018 ካቢኔ ግዜያዊ ምምሕዳር እትኽልል ንሓይልታት ጸጥታ ተጠቃምነት ንምሃብ መሬት ክወሃቦም ዝጸደቐ ደንቢ ተዘርዚሩሎም በዚ መሰረት 5 ጀነራላት ማለት እውን ሌተናል ጀነራል ፍስሐ ኪዳኑ ፍስሐ ማንጁስ ሜጀር ጀነራል ዮሐንስ ወልደ ጊዮርጊስ ጆን መዲድ ብርጋዴር ጀነራል ኃይለ ስላሴ ግርማይ ወድን በይተይ ብርጋዴር ጀነራል ምግበይ ኃይለን ሜጀር ጀነራል ማሾ በየነን ነፍሲ ወከፎም 500 ካሬ ተባሂብዎም እቶም ካልኦት ድማ ከም ማእኸላይ ደረጃ ዝቁፀሩ ምዃኖም ተገሊጹ መራሕቲ ሰራዊት 200 ካሬ እቶም ካልኦት ከም ንኡሳን መራሕቲ ዝቁፀሩ ድማ 140 ካሬ ተዓዲሎም ዝብል ዜና እዩ ነይሩ ይኹን እምበር እዚ ደብዳቤ ግዜያዊ ምምሕዳር ዘይፈልጦ ናይ ሓሶት ምዃኑ ምክትል ፕሬዚዳንት ግዜያዊ ምምሕዳር ኣማኑኤል ኣሰፋ ገሊጹሎም ከም ንሪኦ ዘለና እቲ ጉዳይ ሕልኽልኽ ዝበለ ምዃኑን ሕልኽልኽ ዝበለ ዝገብሮ ዘሎ ድማ ደይመደይሉ ኣብይ ኣሕመድ ዝደልዮ ዘሎ ኣጀንዳ እሱ ምዃኑ ምግንዛብ የድሊ እቲ ብፍላይ እቲ ወገን ኣቢ ዘሎ ፕሮፓጋንዳ ናቶም ብዝበርትዐ ትግራዋይ ኮይኑ ምስ ኣቢ ወጊኑ ዘሎ ሓያል ዝኾነ ፕሮፓጋንዳ እዩ ዝገብር ዘሎ እዚ ድማ ብዝኾነ ይኹን መንገዲ ምድሓን ከይህሉ እዚ ሓጓፍ ተፈጢሩ ዘሎ ናይ ስልጣን ድዩ ናይ ገለ ተጋሩ ቦጌሮም ክባልዕሉ ዝኽእሉ እምበር ካብኡ ድሒኖም ኣብ ሓደ ሓይሊ ኣብ ሓደ ኣቃውማ ክመፁ ከም ዘይብሎም ስለዚ ኩሉ ንሪኦ ዘለና ከቢድ ዝኾነ ወጥሪ ዘሎ ኣብቲ ትግራይ ዝበሃል ግን እቲ ትግራዋይ ዝበሃል ድማ እቲ ዝመፁ ዘሎ ሓደጋ ፅቡቅ ገይሩ ይግንዘብ ስለ ዘሎ ምናልባት ብፍላይ እቶም ኣርምታት ተፈላለዩ ዝበሃል ዘሎ ከምዚ ዓይነት ስእልታት እዚ ኣርሚ ሰብዓ ዝበሃል ዘሎ ዝላይ ናብ መኪና ዘሊልካ ኮማንዶ ድለቸው ከመይ ዝብል ኣመነትክ ከላኸይኹም ዕዞ ዘለኹም ክቡራት ተኸታተልቲ እዞም ተወርወርቲ እዚኣቶም ኣብ ዝኾነ ይኹን ቦታ ኣብ ዝኾነ ይኹን ግዜ ኣትዮም ፍሉይ ዝኾነ ኣለዎ ክፍፅሙ ዝኽእሉ ፍሉይ ዝኾነ ቴክኒክ ዘለዎም ፍሉይ ዝኾነ ወታደራዊ ብቕዓት ዝወነኑ ኣካላዊ ብቕዓት ዝወነኑ ጀጋኑ እዮም እዚኦም ከምዚ ንሪኦ ዘለና እቲ ወታደራዊ ኣቃውማ ብፍላይ እቲ ኣርሚ ሰብዓ ዝበሃል ዶ ካልእ ዶ ኩሉ ይዳሎ ከም ዘሎን ኢትዮጵያውያን ድማ ብፍላይ እቶም ወገን ኣቢ ዘለዉ ነታ ኩነታት ነታ ነቃዕ ተጠቂሞም ነቲ ናይ ትግራይ ሕንፍሽፍሽ መመሊሱ ክብርትዕ ከም ዝደልይዎ በዚኻ ትፈልጥ እዚ ከዓ ስትራቴጂ እዩ አዛዦቹ አርሚ 22 አዛዦቹ በተለይ የቲፒኤልኤፍ ሰዎች ናቸው የሁሉም ቲፒኤልኤፍ ነው ግን በዋናነት የሃርድ ኮሩ አካላቶች ናቸው ንፋስ ሊዘሩ ሞከሩ መቀሌ አካባቢ መተው አስተዳደሩን ሊቆጣጠሩት ምናም ሞከሩ ከቁጥጥር ውጪ የወጣ ታጣቂ ኃይል አለ ምን ያራገበው ብሶት ሪል ብሶት ያመጣዋል ስለዚህ ነቲ ኣድማ ዝግበር ዝነበረ ናይ ህወሓት ሓይልታት እዮም ዝገብርዎ ዘለው ዝብል ብናይ ምስ ህወሓት ርክብ ዘለዎም ሰራዊት ዝጥቀሙሉ ዘለው ዝብል ብሓፈሻ ኣብ ትግራይ
ቀውስ ንኽመጽእ ትግራይ ክትመቃቀል እንተተኻይሉ ድማ ኣብ ኩናት ሓትሕድ ንኽትከይድ እቲ ቀንዲ ዝደልይዎ ዘለዉ ስለምንታይ እዚ ድማ ምስታ ኣብ ቅድሚት ክንሪኦ ፀናሕና ኣተሓሒዝካ ክትሪኦ ዘለካ ከምቲ ኣብ ዓፋር ዝገብርዎ ዘለዉ ኩነታት ርኢኻ ንክልቲኡ ከተሓሕዝዎ እዩ እታ ቀንዲ ምችእቲ ንኩናት ትግራይ ያናዓታቶም ትግራይ እንድሕሪ ሒዞም እዮም ናብ ኤርትራ ክግበር ዝኽእል ኩናት ብዝቐልጠፈ ክኸደሎም ዝኽእል ግን ናይ ትግራይ ስለዘየለ ብዓፋር ዓፋር ንበይኑ ግን ዘዋፅኦም ከም ዘይኮነ ይፈልጡ እዮም ስለዚ ከመይ ጌርካ ነቲ ናይ ትግራይ ኩነታት ናብ ቀውሲ እቲኻ ዝኾነ ነገር ክትገብር ትኽእል ዝብል ኣጀንዳ እዩ ምናልባት እዚ ጉዳይ እዚ ናበይ ገፁ ክኸደሎም ይኽእል ንዝብል we don't know አባይና ቀይ ባህር one thing is clear ከም ትሪእዎ ዘለኹም እቲ ካርታ እቲ ትግራይ ዝበሃል እቲ ምዕራብ ትግራይ ዝበሃል ወላ እኳ ኣብ ኢዶም እንተሎ ነቲ ብልፅግና ግን ምዕራብ ትግራይ ክልል ኣምሓራ ከይሓስካ ሓንቲ ክትገብር ኣይትኽእልን ኢኻ ኣብ ክልል ኣምሓራ ድማ ንጹር ዝኾነ መንገድን ምንቅስቃሳትን ክገብር ኣይትኽእልን ሱዳን ኣብ ጎኖም የለን ስለዚ ወላ እቲ ምዕራብ ትግራይ ዝበሃል ኣብ ኢዶም እንተሎ ብነፈርቲ እናኸድካ ኩናት ክትገብር ኣይትኽእልን ኢኻ ስለዚ ኩሉ ይከቢድዎም ዘሎ ኩሉ ብኩሉ ናብ ኤርትራ ክግበር ዝኽእል ኩናት ምምቻእ ኣብይዎም ስለ ዘሎ እዩ እምበኣር ከምዚ ኩነታት ኣሜሪካ እንታይ ክትገብር ትኽእል ካብዚ ስምዑ So would the intervention from the outside help probably navigate this terrain, including the United States? I'm not sure. I'm not sure who is there that everybody would be willing to listen to. Because, you have the case of President Isaias, who is a very interesting character. And you don't know from day to day what he's thinking or what he's going to do. But as far as outsiders are concerned, I really don't know. I mean, for the United States right now, the administration is still literally in its first 6 or 7 months. The positions have not all been filled in the United States. ኣብዚ ጉዳይ ናብ ኩናት ገፁ ናብ ካልእን ዝኸይድ ዘሎ ኣሜሪካ ይኹን ካልእ ምትትታው ገይሩ ከድሕን ዝኽእል ኣሎ ዶ ኢሎ ኣብ ዝበለሉ የለን ማለት ወላ ሓንቲ ክግበር ዝኽእል የለን ኣሜሪካ بقداي نا إسرائيل أزيا تداخيما قدامنت ناتا إسرائيل تراي سلز جبسي قدامنت هاللوا أمريكا بزوانزي أفتنا قداي نا قازا زيادة سلز قدسا نجبسي كتبوانه أنصار جبسي زخاني يخون سجون تقد برايت خلنا سلزي إثيوبيا مدحان أبزت مسألة كنتات كلي كونن بزين السون زأكل سبوني بلان قداي نا رواندا اللوم قداي نا السودان اللوم قداي نا ليبيا اللوم بزح حبيت كنتات سلز اللوم نزو قداي نا إثيوبيا أمها حلق لغزلوا إيدهم كتولي كلون يوم يزبلهم أبز مالتيو بوغنا إيرترا دما مستي إيرترا خجبر زخل زندنا نمحنقال كل زكالو كجبر مخانو زتنبه زرباينا نسمع سلازي انتاي زبل زلو إيرترا مس أمريكا زمدنا نخي تجبر انكفات كون كم زخانه أفتا زربا من البحث نوح زبالتيا أبوي تكسيو مسي إيرترا أنا وكيلنا أمريكا كلغو فتينا يمس مرحت إيرترا تراخي بجن وتسيد سلازي بلو جزية مبخان سلازخانه ترجو باين برا وتسيد دما يمسن زعج زلو سرعة دما كم خجبر كفتن خل خوني جن وتسيد كما تسيد بالأمنة بالليل وخلا زراربا نسو انكفات نقاون بكل من جدي تدالي كم زلو زر ملكتيو يقدر سير تراويان بزنايزن نعوز عمسلون تسفاي كورسونيم أمانيل بيدا مريم كبور أمانيل بيدا مريم بناتو زبقسو تراي today I met with the Senate Foreign Relations Committee aide مالتيو دقافي from Utah to discuss Eritrea's history and its place in the Horn of Africa. لذي أمان بقديو مسحدة assistant ناي أبالنا كاب state نا يوتا مالتيو after foreign relation دمان أيوز أيز من الناتات زسرح سب مسو كم زتراغبي زنقرزلو بقداي نا إيرتران أنا إيرترا بوتا بقرن أفريقيا كم تزراربن بأبتزرباناتهم دما US policy towards زحلفة ناي أمريكا أبتعتمم معدار ناي كلينتون بوش كم دما أوباما زتخطلوا كمون بايدن أبي إيرترا أبقرن أفريقيا أبي إيرترا زتخطلوا كرد على كم زفتنن وتسيتناتو دما تي قدان الرجيم changes بحال كله دما انتاي كم زفترة نجيريو and how the first Trump administration marked a turning point toward engagement and regional peace زخلو ناي كلينتون الكا كليتيو ناي بوش كليتيو ناي أوباما كمودما ناي بايدن كنا متاي نتزوبا كم زربشون تونكو عبد زبنا دونالد ترامب تزحلف من معدارناتو زوسدو تبقسو دما نابتزوبا ناي مقيرو نتبك كم زنبري قال يتقلو سلازي the meeting was positive and constructive it is تتقبر دما أون تاون حانات ان كم زنبري اتي اي دما بخفوت لبي كم استقبلو كفوت كوين كم استقبلون and
ቀጻልነት ዘለዎ ርክብ ንኽግበር ከም ዝግባእ ተዘራሪቦም ከም ዘለዉ this is part of our broader public diplomacy ዝድማ ኣካል ናይቲ ብዝሰፍሐ ናይ ህዝባዊ ርክባት ዝግበር ዘሎ እዩ Eritrean is sharing their story directly with the US policymakers shaping understanding ኤርትራውያን ብቐጥታ ምስ ፖለቲከኛታት ናይ ኣሜሪካ እናተረኸቡ ጉዳይ ናይ ኤርትራን ኩነታት ናይ ኤርትራን ተሓቀኛ ታሪክ ናይ ኤርትራን ይነግሩ ከም ዘለውን እዚ ድማ ነቲ ዝግበር ብድሕሪ መጋረጃን ብብዙሕ ገንዘብ ዝግበር ዘሎ ብሎቢን ብተንኮልን ነቲ ዝምድና ንምሕንኳል ዝግበር ዘሎ ንዑ ንምካት ከም ዝተገበረን ሓውና ማንኤል ድማ ካብ ልቢ እየ ዘመስግን ካልኦት ኤርትራውያን ምን ኣብ ቀረባ እውን ከም ጻልኩም ኣብዚ ብዙሕ ተበግሶታት እዩ ዝግበር ዘሎ በብወገኖም ንዝተፈላለዩ ሰኔተርስ ጸለውቲ ፖለቲካ ፖሊሲ ሜከርስ ናይ ኣሜሪካ ክረኽቦም ይፍትኑ ከም ዘለውን ኣብዚ እውን ከም ትሪእዎ ዘለኹም ኣብ ሲያትል ፐብሊክ ዲፕሎማሲ ኤሪትራያን ኮሚኒቲ ሪፕሬዘንታቲቭ met with Mr. Zachary Heffron ማለት እዩ outreach director for Senator Cantwell ናይ ሓደ ካልእ ሰኔተር ማለት እዩ ንዕዑ ህዝቢ ናይ ሲያትል ኤሪያ ከይዶም ነዚ ሰብዚ ከም ዝረኸቡ ቀጥታ ነቲ ሰብ እኳ እንተዘይረኽቦ ንናቱ ኦፊስ ከም ዝረኸቡ ብዛዕባ ጉዳይ ናይ ኤርትራን ድሌት ናይ ኤርትራን ፃዕሪ ናይ ኤርትራን ተበግሶታት ናይ ኤርትራን ከም ዝገለጹሉ ዝንገር ዘሎ discussion centered on exploring pathways to strengthen US Eritrea bilateral engagement and promote mutual understanding ስለዚ ኤርትራውያን ብኩሉ መንገዲ ናብ ኩሉ እናኸዱ ዝገብርዎ ዘለዉ ፃዕሪ ዝዓበየ ክብሪ ክወሃቦ ዝግባእ ዝዓበየ ኣድናቆት ክወሃቦ ዝግባእ ዝዓበየ መጎስ ክወሃቦ ዝግባእ እዩ ኣማንኤልን ካልኦት ኤርትራውያንን ብኩሉ መንገዲ ዝገብርዎ ዘለዉ ከም ዝትሪእዎም ዘለኹም ኣብ ኩሉ ኢና ንርኢ ዘለና ፓብሊክ ዲፕሎማሲ እዚኦም እቶም ናይ ሲያትል ቲም እዮም ከም ትሪእዎ ዘለኹም ኣብ ኩሉ ኣብ ካልእ እውን ኣብ ቺካጎ ከም ርኢና ነርና ኣብ ቴክሳስ ዝግበር ዘሎ ተበግሶታት ኣብ ካልእ ግዜ ከም ዝኣልኩም እየ ኤርትራውያን ኩሉ ዝከኣሎም ይገብሩ ኣለዉ ካብዚ ንላዕሊ ድማ ክግበር ይኽእል እዩ ይግበር እውን ኣሎ ዓበ ክብሪ ድማ ኣለና ነቲ ዘሎ ኩነታት ንምቕያር ተኮይኑ ትንኮ መንገዲ እዚ እዩ እዚ ከምዚ ኢሉ እናሃለዎ ከሎ እቶም ፀያቂቶ ዝገብርዎ ዘለውካ ከም ፃልኩም እየ ግዜ እንተረኺበ ግን ንሕጂ እንታይ ከርእየኩም ደልየ ኣለኹ ኤርትራ ምስ ፋኦ ወይ ምስ ዩኤን ዝገብርዎ ዘለዉ ክልተ ሰለስተ ተበግሶታት ክበኩም እየ እዚ ድማ ኣገዳሲ ስለ ዝኾነ ንዓና ክንፈልጦ ዘለና ክንከታተሎ ዘለና ነገራት እዩ ኤርትራ ኣብዚ እዋን እዚ ብኩሉ መንገዲ ፃዕሪ ክትገብር ኩነታት ከተተዓራሪ ስእልናታ ብዓለም ደረጃ ከተስተኻኸል እያ ትፅዕር ዘላ ካብኡ ንላዕሊ ድማ ኣገዳስነት ዘለዎ ኣይኮነን ሓንቲ ስእሊ እውን ነይራትኒ ተረኺበ እያ ክበኩም እየ ምክንያቱ ኣብዚ እውን ኣላትኒ ክልተ ነገራት ከተሓዝ ስለ ዝደለኹ እየ እቶም ናይ ዩኤን ኤጀንሲስ ኣብ ኤርትራ ዘለዉ ብፍላይ እዚኣ ናይ ዩኤን ኮኦርዲኔተር ኣብ ኤርትራ ዘላ ኣብ ትሕቲ ኣርእስቲ ናይ ሰልፍ ሪላያንስ ርእሰ ምርኮሳ ዝብል ምስ ዩኤን ካልኦት ጨናፍራት ናይ ዩኤን ማለት እዩ ፋኦ ፉድ ኤንድ ኣግሪካልቸር ኦርጋናይዜሽን ዩኤንዲፒ ዩኒሴፍ ካልኦት ሓይልታትን ብሓደ ኮይኖም ዝገብርዎ ዘሎ ፃዕሪ ምስ መንግስቲ ኤርትራ ኢድን ጓንትን ኮይኖም ዝገብርዎ ዘለዉ ተበግሶታት ኢና ንርኢ ዘለና ናይ ብሓቂ ድማ ተስፋ ዝህብ እዩ ምክንያቱ ኤርትራ ኣብ ጉዳይ ናይ ዩኤን ፅቡቅ ዝኾነ ስእልን ተበግሶን ሒዛ ትኸይድ ከም ዘላ እዚ ናይ ፋኦ ድማ ከም ትሪእዎ ፀናሕኩም ናይ 30 ዓመት ፓርትነርሽፕ ከም ዝነበሮም ኤርትራን መንግስቲ ኤርትራን እዚ ፉድ ኤንድ ኣግሪካልቸር ኦርጋናይዜሽን ዝበሃል ሓዳሽ ዳይሬክተር ናቱ ኮይና መፅያ ኣላ ስለዚ ምስ መንግስቲ ኤርትራ ብሓደ ኮይኖም ክሰርሑ ፉድ ደይ ዓለም ለኻዊ መዓልቲ መግቢ ብዝብል ዝተገበረ ኮንፈረንስ እዮም ዝነግሩ ዘለዉ ነቲ ናይ ኤርትራ ዝገበረቶ ግስጋሰ ድማ ከም ዘድንቕዎ ሰልፍ ሰፊሽንሲ ነፍሳ ንክትክል ድማ ቀሪባ ከም ዘላ ሰስቴይነብል ኣግሪካልቸር ሓደ ካብኡ ቀፃልነት ወይ ከዓ ውሕስነት ዘለዎ ሕርሻ adoption of climate smart practices by the way ኣብዚ ክነግረኩም ዩኤን ንባዕሉ እቲ ትካል ናይ ዩኤን ዝበሃል ባንክራፕሲ ከጋጥሞ ከም ዝኽእል እዩ ዝንገር ዘሎ ስለምንታይ ኣሜሪካ ነቲ ትቦ ዝነበረት ኣበርክቶ ክትህብ ስለ ዘይደለየት ኤውሮጳውን ንሱ ዘሎ ቅልውላው ኣበርክቶ ናቲ እናወሓደ ክኸይድ እዩ ስለዚ እቲ ወታደራዊ ናይ ዩኤን ዶ ናይ ገለዶ ዝገብሮ ዝነበረ ንሱ ጥጠው ክብል ይኽእል ኸውን እዩ ቻይና ግን ብዓብዩ ኣስተዋፅኦ ክትገብር ከም ትኽእል ኣብዚ እቲ ቦታ ናይ ኣሜሪካ ንምትካእ ፃዕርታት ይግበር ኣሎ እዩ ዝበሃል ዘሎ ብሓፈሻን ክሳብ ሕጂ ዕውት ከምዘየለ እዞም ናይ ዩኤን ኤጀንሲስ ድማ ንኤርትራ ብፍሉይ እዮም ዝፈትዋ ምክንያቱ ኩሉ እቲ ፖሊሲ ናይ ኤርትራ ናይ መንግስቲ ኤርትራ እቲ ትኽክል ንሶም ዝደልይዎ እዩ ኣብ ገጠራት ዘተኮረ ኣብ ከተማታት ጥራይ ነቲ ከተማ ጥራይ ፓላሶ ፓላሶ ምስራሕ ዘይኮነ ዲጋታት ምስራሕ ፀሓያዊ ፀዓታት ንምጥቃም ንሓረስቶት ምድጋፍ ኣብ ገጠራት ንዘለዉ ምሕጋዝ ስለዚ ምስቲ ንሶም ክገብርዎ ዝደልዩ ዝገጣጠም
زرقح نايت عنا بكل نخبص احتمرتنا بكل نخبص قرب ستماين كله مخن شابنا يدكل سيغون حماق بحريات نكله حرستوت سلطانات وايبوم مقبول حرشان خطكم سلازي تمنقس زخطلو نسوم زدليون اكزاكت الحديث سلازي نيرترا امنا يمزد نقواسهم بتناتهم عين جن نا ايرترا تسال عنا سلازولو كم تزدل عب باجت كبو ما يكونون كم على اثيوبيا قطرنا يتزبون وحد سلازي بالجن ناي بحكي قبل على ايرترا زلوم ادناقوت ببزح من قديم زقلتو كاب كل دما تسبق 5 strategic areas نابدت تي كليتيوم فاو works closely with the Eritrean ministries agriculture marine resource مسير ترى بقربها كم سرعن خمسة strategic كوين تتقدمها climate action and biodiversity سلزي نتي اب climate تذكره land restoration نتي نايمريت عقمتات نمهبتام ويونت مريت مكلخال household level food production نترى حرستوت كم يجركا بزبالة أنا يمقبك الرباطنا تومن معبول بوز غني هوت نقص جاجرو زحجز value chain development زخا قاب حرستوت ناب كتماتات زلو نتحرساي زدلي معدناتن كهال نجرا زدليو سلزت value chain نتحرساي زبالة هوت كله نتفريات ناتودما ساب كتماتات أتيو نمجد تعمل زدلي أجابات مخانون كمان ما technical cooperation and investment زينتي حرساي يكون نتي تحتوي من نابرو زلون محجاز جبري سلازي فاو UNDP كالات أبتي إيرترا تجبر زلا هنا تزخوني أبركتوه جبرو يفتنوا خمسة لون إذا دما كم زين زلنا نبت بقدر رجع كيدو تهاجر أب Minister of Information من وتينيرو مزياتهم بغربا مسرح دمان إيرترا تبغ زخوني وتسيد كم سألا كم زغل أنا هوب نساتهم دما نتزلوا مسرح نتزجبروا وزلوا effort مليسم كعبيو تصفان قبر كم كسلنا كل ذكرنا أنا نيسياس نمقتال تبايل بروجكت واتي تبايل لو سوكف أبال ببختم $500 أوت أبي كم زعتوا كنزبونا يفلتني سبساونا يتقبل قال ختماتات يفلت أنا ملصل الناس بلاونا الله هابي كمرسلهم من دعي بالحريم وانتوات أجنزب الله أكل ذكرنا أنا نيسياس نمقتال تبايل بروجكت واتي أنت دين سمع كوينا زي بلنا مساكين زي تقاوم زبهالس كندي وتعيتات كندي كسارات يقاتي موزلو ها $500 ها $500 أنا قاز بلزلو غتن جنزبسي أبانكا قميت أمان كهلو دمنا البات بريزنت سياسي يكون كالما راحتي كسيلهم بناية فترة حق مسموتون إحنا نقاتلنا لهم نتنجنزب ساعد جنا بيكس أنا حتى نجنزبر بحفشة دين سمعينا دي بلنا زي تتفشنا ناتم أمودة هذا ما كتفشنا نتفش كم سكت كان تايزمت كل تي بحبوا أجندة جبر زنبرة بتدقق عمل سمع لنا it's fun story جنزيا خاص كتها عزوة. قصدي إفراز أكل تو تكيت كما خدي خمس يخبع عليك خفل الكفاية ما هي لدلهم. ما قصدي إفراز أكل زي أجداسي تغير تكيت ما خيدين من إنكاباي تبا هي لغلغس أنا سمع خاطر تركب ملكي تبسيكم ده يقدروا بتصرفوا كورس أنا سمعكم واقع حاسي بس حجز كارها جراونا ده كتوصوني كتنشراتوني كتجابيني لا تحاسب لهم Oh my goodness. Oh my goodness. أنا كم مغيدين مولس الأير تكيت first class. متجم نات حنت حكر مزراب أول تبغز خانة سراحي سريهو ناي أول استراتيجي I don't know أول ناي بحكي إيرتراين أما كاب أبقدر جبريو أبكبر دماغو هبي جبا ناي بحكي نسب كم يجركا مزيا سبزيا أقدر سبيا لكم يعني مستقول لك معجز بلدتون دقبرتون كله كله تتكيمك كم دي عين السبس على هذا مقبار فتاويت كان تغير كايا تبوك صار حلقات خليس على تغير كالا لما بزح انه وقت تجبرت خليها مال حسا قليل مال حسا يكون زلوات ادو قليل مال حسا يكون زلوا سلازي سلواون الله زي تريور لهم نزياسد محس كمان ساعه كنده يا قداسيتا فقدامي فيرست كلاس قلت بلا زلا استغانا نيد مثلا انا بحفشاغن ادمس لتجبرلا نساون زلوا الرايه نرلنا brilliant step نغطي لابزياس كدس بلت نكريكم Eritrea. No, what country you from? Yeah, Eritrea. Country, bro. Yeah, I know. Say it again. Let me just text you it. Eritrea. This. That's not a country, dude. Yes, it is. I've never, bro. That country. Search it up. That country was never in the World Cup, bro.
No, I know because it's not that famous. Oh, it's a small country. Yeah. Eritrea. Where's that? It's a neighbor with Somalia and Ethiopia. That explains a lot. Why you look like chunks. Yeah. زغال عسي مرة دسيلو نتبسو بزارب زلو سبيدي دبهال بعد كي تعميون تفلتوا عبي انفلونسري صلاويو زغال هذا ما إرتراوي يلو نخمنون بزعبة إرترا زحبة حبريتام تعمل دسيلو الناس لذي كم يوم عينت ولات إرتراويان بمهلا ودما نبحكي كرعاتي سمعني ولدنا زي أنبس هذا ما نبحكي تبغى بيهم كلكم يدلي نايلو مارس بزخودين هاجرنا أبعد منا كم زي روز حق زي ما قصاص مركب لما تبغيو نايلو مارس بزخنو دينا لايك جبرو شير جبرو ريتوغ من حسابكم نايت قدفو زي حاجتكم سلموا قيحوا عاجر نوحوا بقى خيري لي محمدي هو ناس بحري عتمنيو تاريخ زرس طيقوا يليو زي والعزوس كيو وصلوا العشاق يوصلوا يزق زبس عمو تقول يزلو عمو قلبو نوى عدي عدي لالو صفحة كلها دمي بحري ترمي عمو قلبو نوى عدي عدي لالو صفحة كلها دمي بحري نبيني